ሰላም ሰላም ተኸታተልቲ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ከምቲ ወትሩ ንገብሮ፣ ሎሚ ሓደ ሓድሽ ቪድዮ ሒዘልኩም መፂአ ኣለኹ። ሎሚ እንሰርሓ ቪድዮ ኦፕሬቲንግ ሲስተም ኢንስታሌሽን። ኦፕሬቲንግ ሲስተም ከም ሶፍትዌር ንኮምፒውተርና ከም ትሰርሕ ዝገብር ኣካል ናይ ሶፍትዌር ኮይኑ፣ ንሓንቲ ኮምፒውተር ዝነበራ ኦፕሬቲንግ ሲስተም ኣጥፊእካ ወይ እውን ሓዳሽ ዶዝ ኣብ ዕዳጋ መፃኤን ኩሉ ግዜ ካብ ዕዳጋ ክንዕድግ ከለና ወይ ኦፕሬቲንግ ሲስተም ተፃዒነን ዝመፃ ኮምፒውተርስ ኣለዋ፣ ወይ ድማ ዶዝ እብልወን ነፃ ዝኾነ ሶፍትዌር ከይተፃዕና ዝመፃ ኮምፒውተር ኣለዋ። ስለዚ ካብ ክልቲአን ዝኾነ ሓድሽ ጥርሑ ዘሎ እንተኮይኑ፣ ሓድሽ ፍሬሽ ዝኾነ ንፁህ ዝኾነ ሓደ ሓድሽ ሶፍትዌር ክንፅዕን፣ ዝነበረ ሶፍትዌር ናቱ ኦፕሬቲንግ ሲስተም ነይርዎ ድማ ምስ ቫይረስ ምትእስሳር ምስ ዝኾነ ጉዳያት ድማ ተደምሲሱ ወይ እውን ፅቡቕ ዝሰርሓልና እንተዘይክኢሉ ድማ ዝነበረ ኣጥፊእና ሓደ ፍሬሽ ዝኾነ ወይ ድማ ሓደ ሓድሽ ከም ሓድሽ ምፅዓኑ ክንምሃር ክንርኢ ኢና ማለት እዩ። ኦኬ፣ ስለዚ ነዚ ቅድሚ ምርኣይና እዚ ቪድዮ እዚ ንብዙሕ ሰብ ክሕግዞ ይኽእል እዩ። ጠቃሚ እዩ፣ ክተባባዕ ዝግብኦ እዩ ኢልና እንተሓሲብና ፕሊዝ ሼር ንግበሮ ናብ ብዙሓት ኣሕዋትናን ወገናትናን ክበፅሕ። ንእግረ መንገድኹም ከዓ ኩሉ ግዜ ሳብስክራይብ ከይገበርኩም ኣይትሕለፉ። ምክንያቱ ሳብስክራይብ ምግባርኩም ነቲ ኩሉ ግዜ እነውርዶ ቪድዮ ወይ ድማ ቀዲምኩም ዝበፅሓኩም ስለ ዝገብር ሳብስክራይብ ግበሩ። And ናብታ ደወል ክሊክ ብምግባር ተቋደስቲ ኩሉ ግዜ ነውርዶ ቪድዮታት ክትኮኑ ይዕድም። ብምቕፃል ናብቲ ሒዘዮ መፅአ ዘለኹ ቪድዮ ክቕፅል። ሓድሽ ኦፕሬቲንግ ሲስተም ክንፅዕን እንተኮይና ኩሉ ግዜ ካብ ደገ ማለት ኦን ቡት ኢንስታሌሽን ንብሎ፣ ኮምፒውተርካ ጠፊኣ ብደገ ፍላሽ እቲኻ ክትፅዕና። እቲ ኮምፒውተር ተኸፊታ ከላ ንዘሎ ኣፕግሬድ ክትገብር and ኣብኡ ለውጢ ክትገብር እዩ። ብዙሕ ግዜ ኢፌክቲቭ ኣይኮነን፣ ውፅኢታዊ ኣይኮነን እቲ ኣብ ውሽጢ ዘሎ ኮይንካ ክሰርሕ። ንዑ ክትኣልዮ ግን ኮምፒውተር ጠፊኣ ኣብቲም ብምጅማር፣ ካብ ምጅማር እናፅረኻ ምኻድ ማለት እዩ። ነዚ ክንገብር ሓደ ቀዳማይ ነገር ኦፕሬቲንግ ሲስተም ክህልወና ኣለዎ። ሕጂ ኣነ ከም ውሁብ ወሲደ ዝጅምሮ ዘለኹ ፓኬጅ፣ ንኣብነት ዊንዶው 10 ኢና ክንፅዕን ሓቢርና። ስለዚ ዊንዶው 10 ኢሜጅ ፋይል ወይ ከዓ ሲዲ ኣለኩም ኢለ ሓስብ ኣለኹ። እንተዘይብልኩም ኣብ ካልእ ተመሳሳሊ ቪድዮታት ከመይ ጌርና ዳውንሎድ ንገብር ወይ ድማ ኣብ ቀረባኹም ካብ ዘሎ ስቶርስ ክትዕድጉ ኣለኩም ማለት እዩ። ናዋደይስ እዚ ዝበዝሐ ኮምፒውተርና እንታይ ይኸውን ኣሎ? ሲዲ ሮም ዘይብሉ ይኸውን ኣሎ። ስለዚ ኣብ ፍላሽ ቡተብል ክንገብሮ ኣለና። ቡተብል ማለት ምስ ኮምፒውተር ክትንስእ ዝኽእል፣ ኣብቲ ፈርስት ስክሪን ምስ ኮምፒውተር ክትንስኣልና ዝኽእል ጌርና ክንቅርቦ ኣለና ማለት እዩ። ስለዚ ነዚ እውን ትፈልጥዎ ኢለ ይሓስብ። ከመይ ጌርካ ፍላሽካ ቡተብል ክትገብሮ ትኽእል፣ ወይ ድማ ሓደ ፍላሽ ከመይ ጌርካ ቡተብል ኦፕሬቲንግ ሲስተም ወይ ድማ ዊንዶው ክትፅዕኖ ትኽእል፣ ዝኾነ ኣፍልጦ ዘይብልኩም ካልእ ድሕሪ እዚኣ ስፔሲፊካሊ ናብኣ ዘተኮረ ሓንቲ ቪድዮ ክሰርሕ እየ፣ ንዓ ክትከታተሉ ትኽእሉ ኢኹም። እዚኣ ዳይሬክትሊ ሓደ ቡተብል ፍላሽ ከም ዘለኩም ሓሲብና፣ ኦፕሬቲንግ ሲስተም ተፃዕነ ቡተብል ፍላሽ ከም ዘለኩም ሓሲብና እንሰርሖ ቪድዮ እዩ ክኸውን ማለት እዩ። ምክትታልኩም ይዕድም። ስለዚ ኮምፒውተርና ኣብታ ፓወር ቦቶም ፀቒጥና ሙሉእ ሙሉእ ነጥፍኣ፣ ነታ ቡተብል ፍላሽ ድማ ኣብ ኮምፒውተርና ኮኔክት ንገብራ። ነታ ቡተብል ፍላሽ ኣብ ኮምፒውተርና ኮኔክት ንገብራ። ኦኬ፣ ተዳሊና ኣለና ማለት እዩ። ኣብታ ፓወር ቦቶም ወይ ከዓ እታ ፓወር ስዊች ናይ ላፕቶፕ ወይ ዴስክቶፕ ንውልዕ። ኣብታ ፈርስት ስክሪን F12፣ F9 ይፈላለዩ፣ ካብ ኮምፒውተር ናብ ኮምፒውተር ይፈላለዩ። ኣብቲ ፈርስት ስክሪን ነታ ቡት ኦፕሽን ትብል ናብኣ ክንከይድ ኢና ማለት እዩ። እዚ ቡት ኦፕሽን ኣብታ ፈርስት ስክሪን ንኣብነት ኣሰር ላፕቶፕ ወይ ኣሰር ትጥቀም እንተኮይንካ F12፣ ስኬፕ ወይ F9 ካብ ሰለስቲአን ሓንቲ ክሊክ ብምግባር ቡት ኦፕሽን ክትበካ እያ። ኣሱስ ትጥቀም እንተኮይንካ ስኬፕ ወይ F8 ብምጥቃም ቡት ኦፕሽን ክትበካ እያ። ደል ትጥቀም እንተኮይንካ እውን F12 ብምጥቃም ቡት ኦፕሽን ክትሕልፈና እያ። እዚ ፉጂ ዝብል ንጥቀም እንተኮይንና F12 ወይ ከዓ እስኬፕ ብምጥቃም ቡተብል ኦፕሽን ክትበና እያ። HP the same, escape or F9። ኦኬ፣ ሌኖቮ F12 ወይ F8 ወይ F10፣ ሳምሱንግ እስኬፕ F12 ወይ ድማ F2፣ ሶኒ ሶኒ F11 እስኬፕ ወይ ከዓ F10፣ ቶሺባ F12፣ ዝበዝሑ ካልኦት ድማ ወይ F12 እዩ ወይ ድማ እስኬፕ እዩ ማለት እዩ። ስለዚ ከከም ዓይነት ትጥቀመሉ ዘለኻ ኮምፒውተር ካብዚኦም ኦፕሽን እቲ ሓደ ንኮምፒውተርካ ዘስርሕ ኦፕሽን ማለት እዩ። HP ንጥቀም ስለ ዘለና F9 ምስ እንብል ኣብቲ ቡት ኦፕሽን ክወስደና እዩ። ስለዚ ንሕና ድማ ልክዕ ከምቲ ንሕና ንጥቀመሉ ዘለና ኮምፒውተር፣ ዴስክቶፕ ይኹን ላፕቶፕ፣ ናብቶም ቡት ኦፕሽን ብምኻድ ንዕኦም ሰሌክት ንገብር ማለት እዩ። And ምናልባት ላፕቶፕኩም ካብዘን ኣብዘን ዝርዝራት ዘለዋ ፍልይ ዝበለት ተኮይና ኣብቲ ፈርስት ስክሪን ንኣብነት ኣሰር ውልዕ ክነብላ ከለና ኣብቲ ፈርስት ስክሪን ኣለና፣ ብታሕቲ ኣለና ናይ ቡት ኦፕሽን ወይ ብታሕቲ ወይ ብላዕሊ ናይ ቡት ኦፕሽን የምፃልና እዩ ኣብቲ ፈርስት ስክሪን ማለት እዩ። ስለዚ ኣብኡ እናረኣና ድማ ቡት ኦፕሽን ሰሌክት ክንገብር ንኽእል። ንኣብነት ናይ ኣሰር F12 ኣብዚ ታሕቲ ትሪእዎ እንተሊኹም F12፣ ናይ ደል F12 ወይ F11፣ HP ኣብዚ እስኬፕ ወይ ድማ F9። ስለዚ ካብዚኦም ናተይ HP እያ ነይራ፣ F9 ክሊክ ብምግባር ኣብዚ በፂሐ ኣለኹ። ስለዚ ሰለስተ ኦፕሽን ኣለኒ። ሃርድ ድራይቭ ናይታ ኖትቡክ ሃርድ ድራይቭ ይብለና ኣሎ። ኣብ ናይ ኮምፒውተር ሃርድ ድራይቭ ራን ክገብር፣ ኢንተርናል CD-ROM ይብለና ኣሎ። ሳልሳይ ድማ ሳንዲስክ USB ድራይቭ ማለት እዩ። ስለዚ ኣነ ካብቲ ሳንዲስክ ራን ክገብር ስለ ዘለኒ ኢንተር ክብል እየ። ካብቲ ፍላሽ ኢንተር ኢለ ኣለኹ ማለት እዩ። ኦኬ፣ ኣብዚ ላንጉጅ ሰሌክት ክገብር እየ። ላንጉጅ ሰሌክት ክገብር እየ፣ ኔክስት ክብላ እየ። ላንጉጅ ሰሌክት ምስ ገበርና ኔክስት ንገብር ማለት እዩ። Then ኢንስታል ዊንዶው ንብል፣ ኣብዛ ንሪኣ ዘለና ክሊክ ብምግባር ኢንስታል ናው ንብል ማለት እዩ። ዘን ኣውቶማቲካሊ እዚ ፕሮሲጀር ሒዙ ቀስ ኢሉ እናመርሓና ከይዲ ማለት እዩ። ኣብዚ ኣክቲቬሽን ኪ ኣለካ ድዩ? ኣነ ክራክድ እዩ፣ ድሓር ኣክቲቬት ክገብሮ እየ። I don't have ኢለ ሓሊፈ ኣለኹ። ስለዚ ኣብዚ ሰለስተ ኦፕሽን ኣለና። ንዊንዶው ን64 and 32፣ ቁሩብ ሪዞሉሽን ፅቡቅ ኣይረአን ኣሎ። እዚ ግን ኣብዚ ኦፕሽንስ ኣለና። ሆም ኤዲሽን፣ ኢንተርፕራይዝ ወይ ከዓ ፕሮፌሽናል ኤዲሽን፣ ብ32 ቢት and ብ64 ቢት ሰለስተ ኣለና ማለት እዩ። እስኻ ትመርፆ። ኣነ እዚ ፕሮፌሽናል 64 ቢት መሪፀ ኔክስት ትብል ኣለኹ። ኦኬ፣ ኣብዚ ድማ ኣክሰፕት እዚ ኣፕሊኬሽን ላይሰንስ ኣግሪመንት ወይ ድማ ላይሰንስ ኣግሪመንት እዩ። ዲቴይልስ ተንብቡ ተደሊኹም ኣንብብዎ፣ ተዘይኮይኑ ኣይ ኣክሰፕት ኢልኩም ኔክስት ንበል። ኦኬ፣ እዚ ቀዳማይ ኣፕግሬድ ክንገብሮ፣ ነቲ ዊንዶውስ ኣፕግሬድ ክንገብሮ እዩ። ንሕና ሒዝና መፂና ዘለና ሓደ ፍረሽ ሓድሽ ዝኾነ ኦፕሬቲንግ ሲስተም ክንፅዕን እዩ። ስለዚ ኣብዚ ታሕተዋይ ክሊክ ንገብር፣ ኣብዚኣ ታሕተወይቲ ክሊክ ንገብር። ድሕሪኡ ድራይቭስ፣ ሃርድ ድራይቭስ ህበና ኣሎ። ኣብዚ ክልተ ሃርድ ድራይቭስ ኣለዉ። ኣነ እዛ ማእከለይቲ ሃርድ ድራይቭ ፎርማት ትገብር ኣለኹ። ኣብኡ እዩ ነይሩ ኦፕሬቲንግ ሲስተም፣ እቲ ካልእ ዳታ ኣለዎ። ፎርማት ገይረያ። ደሊት ፓርቲሽን እዚ ዳታ ስለ ዘለዎ እየ ዝገብር ዘለኹ። ደሊት ፓርቲሽን ክንብል ንኽእል ኢና። ድምስስ ድምስስ ኣቢልና ኩሉ እውን ሲ ከም ሓደ ሃርድ ዲስክ ክንገብሮ ንኽእል ኢና። ኣብዚኣ እንታይ ይጥቀም ኣለኹ? እዚኣ ፓርቲሽን 1 ኦፕሬቲንግ ሲስተም ኣብኣ ፅዒነ እየ ነይረ። ስለዚ እዚ ታሕተዋይ ፓርቲሽን ዳታ ስለ ዘለዎ ነታ ዳታ፣ ነታ ኦፕሬቲንግ ሲስተም ዝነበራ ጥራሕ፣ እታ ዊንዶውስ ተፃዒንዋ ዝነበረ ጥራሕ ንዓ ፎርማት ብምግባር ኔክስት ኢለ ኣለኹ። ኦኬ፣ ስለዚ እዚ ኢንስታሌሽን ፕሮሲጀር እዩ። ቀስ ኢልና ንፅበዮ ክሳብ 90፣ 100 ክሳብ ዝበፅሕ። ኦኬ፣ ቀሪቡ ኣሎ። ሪስታርት ክገብር ኣሎ። 100 ምስ በፅሐ ሪስታርት ክገብር እዩ። እንተደሊና ክነቀላጥፎ ደሊና እውን ኣብዚ ሪስታርት ናው ንብሎ። እንተዘይኮይኑ ንፅበዮ። ኮምፒውተርና ከም እንደገና ሪስታርት ገይራ ነቲ ኢንስታሌሽን ክትቅፅለልና እያ ማለት እዩ። እዚ ትምህርቲ እዚ፣ እዚ ኢንስታሌሽን ቪድዮ እዚ ቁሩብ ደጋጊምካ ምርኣይ ይደሊ። ምክንያቱ ቅድሚ ሕጂ ኢንስታል ጌርኩም ዘይትፈልጡ እንተኮይንኩም ኣብቲ መጀመርያ ቁሩብ ክትሓዋወሰኩም ይኽእል እዩ። ነዚ ቪድዮ ግን ንእሽተይ ግዜ ሂብናን ዓቕሊ ጌርናን ቀስ ኢልና ክንከታተሎ እንተኽኢልና ኢንስታሌሽን ብዙሕ ከቢድ ኣይኮነን። እቲ ዝኸበደ ክፋሉ ዳታ ካብ ኮምፒውተርካ ምውፃእን ሓንሳብ ኢንስታሌሽን ፌል ገይሩ ዳታ ባክኣፕ ምግባርን እዩ። ስለዚ ከም ዘለዎ ኖርማል ነዚ ቪድዮ ሓደ ክልተ ሰለስተ ግዜ ደጋጊምኩም ሪኢኹም እንተ ፕራክቲስ ተገይርኩሞ ኖርማሊ ኣብ ኮምፒውተርኩም ሓደ ፍሬሽ ዝኾነ ዊንዶውስ ባዕልኹም ክትፅዕኑ ትኽእሉ ኢኹም ማለት እዩ። ስለዚ ኣብ ዊንዶውስ ኢንስታሌሽን እቲ ቤዚካሊ እቲ ሓደ ቡተብል ፍላሽ ምድላው እዩ። ድሕሪኡ ነዚ ዝመፅእ ስቴፕስ ፈሎው ምግባር እዩ። ደሓን እዩ። ከምዚ GUI፣ ግራፊካል ዩዘር ኢንተርፌስ እዩ። ባዕሉ እናደገፈካ ዝኸይድ እዩ። እናንበብካ እናመለስካ ትኸይድ ኢኻ ማለት እዩ። ስለዚ ድሮ እቲ ኢንስታሌሽን ኣብ ምዝዛሙ ቀሪቡ ኣሎ። ጀስት ኤ ሞመንት ትብለና ኣሎ። እቲ ቤዚክ ፊቸርስ ከወሃህደልና ማለት እዩ። ካብዚ እናተኸታተልና እቲ ዝብለና፣ እቲ ዝሓተና እናመለስና የስ ኦር ኖ እዩ። ኣውቶማቲካሊ የስ ኦር ኖ ዝዓይነቱ መልስን ሕቶን እናሃበና ይኸይድ። ንዑ እናተኸታተልና ድማ ነቲ ኢንስታሌሽን ክሳብ መደምደምትኡ ክነምፅሖ ኢና። ኦኬ፣ ስለዚ ጀሚረልና ኣሎ። እዚ ሃይ ኮርቶና፣ ኣይ ኣም ኮርቶና ዝብል እዚ ክሕግዘና እንተደሊና የስ ክንብሎ ኢና። ኖ፣ ባዕለይ ፊቸርስ ባዕለይ ክገብሮም እንተኢልና ኖ እንብሎ። ተሓጋጋዚ እዩ። ኣብ ኮምፒውተርካስ እንድሓር እውን ዝኾነ ከድልየካ ከሎ ከም ተሓጋጋዚ እናኾነ ዝኸይድ ማለት እዩ። ስለዚ ከም ምርጫና ኣብ መጻኢ ክሕግዘና ተደሊናዮ እዚ የስ ኢልና ክንሓልፎ ኢና። ክሕግዘና ዘይንደልዮ እንተኮይና ድማ ኖ ኢልና ክንሓልፎ ኢና። እዚ ኣውዲዮ፣ ብኣውዲዮ መልክዕ፣ ብዝኾነ መልክዕ ሲ ከም ሄልፕ ሰንተር እዩ ኣብ ኮምፒውተርና። ስለዚ ኣነ እንታይ መርፅ ኣለኹ? ዩናይትድ ስቴትስ ኢለ የስ ኢለ ኣለኹ። እቲ ሪጅን ናተይ ከምቲ ናትካ ሪጅን and ኪቦርድ እንታይ ዓይነት ኢኻ ትጥቀም? US ኪቦርድ እየ ክጥቀም እብል ኣለኹ። ስለዚ US መሪፀ የስ ክብል እየ። ተወሳኺ ካልእ ኪቦርድ የድልየካ ድዩ ዝብለኒ ኣሎ። የድልየኒ እንተኮይኑ ኣድ ክንብል ኢና። ደስ ዝብለካ ካብዚኦም ክንመርፅ ኢና ማለት እዩ። ዘየድልየኒ እንተኮይኑ ግን ኖርማሊ ኔክስት ኢልና ክንሓልፍ ኢና። ሕጂ ንዓይ ንኣብነት ኣራቢክ የድልየኒ እዩ። ኣራቢክ መሪፀ ኣለኹ፣ ኔክስት ኢለ ኣለኹ። ክልተ እንግሊሽን ዓረብን ከም ትሰርሕ ንገብር ኣለና ማለት እዩ። ኦኬ፣ እቲ ሴቲንግ ይቕፅል ኣሎ። ኢንተርኔት ኮኔክሽን ሓትት ኣሎ። ኦኬ፣ ኣብዚ ኣየድልየናን እዩ፣ ስኪፕ ንበሎ። ኦኬ፣ ዩዘር ኔም ሓተና ኣሎ። ኣትሊስት ዋን ዩዘር ኔም ክህሉ ኣለዎ። ስለዚ ሓደ ዩዘር ኔም ንሃቦ፣ ኣትሊስት ዋን ክህሉ ኣለዎ። ፓስወርድ ኦፕሽናል እዩ፣ ተደሊኻ ሃቦ፣ ተዘይኮይኑ ኔክስት ኢልካ ሕለፍ። ኦኬ፣ እዚ ይመስል እቲ ፐርሰናል፣ ኣክሰፕት ገይረ ኣለኹ። እቲ ፐርሰናል ሴቲንግ ናተይ እዚ ይመስል ይብለና ኣሎ፣ ኣክሰፕት ገይረ ኣለኹ። ሓደ ላስት ስቴፕ ተሪፍና ኣሎ ብለና ኣሎ። ከምዚ እናበልና እቲ ጀስት ጋይድድ እዩ። እቲ ሴቲንግ ክንገብር ከለና ጋይድድ እዩ። እቲ ኣብቲ መጀመርያ ዘሎ ኢንስታሌሽን እንተዘይኮይኑ ኣብዚ ፋይናላይዚን ኣብቲ መወዳእትኡ እናመርሓካ እዩ ዝኸይድ። ብዙሕ ዘደናግር የብሉን፣ እናመርሓካ ይኸይድ ማለት እዩ። ስለዚ ዳርጋ ኣብ መዛዘሚ በፂሕና ኣለና፣ ኦልሞስት ወዲእና ኣለና። ቁሩብ ንኣሽቱ ኣለዋና፣ ንፀበ። ሰቨራል ሚኒትስ፣ ገለ ቁሩብ ደቃይቕ ኣለዋና። ኦኬ፣ ወዲኡ ኣሎ፣ ኢንስታሌሽን ወዲኡ ኣሎ። ዊንዶው 10 ተፃዕነ ዴስክቶፕ ከፊትልና ኣሎ። ስለዚ ዊንዶውስ ኢንስታሌሽን ወይ ድማ ሓደ ሓድሽ ፍሬሽ ኮምፒውተር ኣብ ኮምፒውተርካ፣ ኣብ ላፕቶፕካ ይኹን ዴስክቶፕ ሓድሽ ዝኾነ ዊንዶውስ፣ ዊንዶው 10 ክንፅዕን እዚ ከምዚ ዓይነት መንገዲ ከድና ኣለና ማለት እዩ። እዚ ይመስል ነይሩ ንሎሚ ሒዝናዮ ዝመፀና ቪድዮ። ተስፋ ገብር ተረዲእኩም ክኸውን፣ ዘይተረዳእኩም ዝኸውን ፕሊስ መሊስኩም ሓደ ክልተ ሰለስተ ግዜ ረኣይዎ። ዝያዳ ክርዳእኩም ተስፋ ገብር። ስቲል ብኡ እንተዘይተረዲእኩም ምናልባት ሓደ ፍሉይ ዝኾነ ሕቶ ተሊኩም ኮመንት ግበሩ ወይ ድማ ቴክስት ግበሩለይ፣ ድሉው እየ ክምልሰልኩም ማለት እዩ። ሶ ንሎም ዘዳለናዮ ቪድዮ እዚ ይመስል ነይሩ። እዚ ቪድዮ እዚ ሕጂ እውን ከምቲ ኩሉ ሻዕ ዝብሎ ሓጋዝን ጠቓምን ኮይኑ እንተረኺብኩሞ ፕሊስ ሼር ግበሩ፣ ንብዙሕ ሰብ ክሕግዝ ይኽእል እዩ። ተወሳኺ ምስኡ ሳብስክራይብ ግበሩ ኤንድ ኣብታ ደወል ክሊክ ግበሩ። ሳብስክራይብ ብምግባርኩምን ኣብታ ደወል ክሊክ ብምግባርኩምን ኩሉ ግዜ እቲ ዘውርዶ ቪድዮታት፣ እቲ ንሰርሖ ቪድዮታት ቀልጢፉ ኣባኹም ከም ዝበፅሕ ወይ ድማ ቀዳሞት ተኸታተልቲ ናይቲ ነውርዶ ቪድዮታት ከም ትኾኑ እዩ ዝገብር። ስለዚ ሳብስክራይብን ኣብታ ደወል ክሊክ ምግባርን ኤንድ ሼር ምግባር ኣይትረስዑ። ታንክ ዩ። ክሳብ ሕጂ ብፅሞና ስለተኸታተልኩምኒ ብልቢ የመስግን። ኣብ ቀጻሊ ብኻልእ ተመሳሳሊ ቪድዮ ክንራኸብ ኢና። ክሳብ ሽዑ በብዘለናዮ ሰላም ወሰናይ። ቻው።